ግሩም። ሰላም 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 ሰላም፣ ከመይ ትኾኑ? ከመይ ውዒልኩም? ሶሪ፣ ቪድዮ የብልናን ሎማዓንቲ። እንታይ ደኣ ሕፅር ዝበለት ሓፃር ዝኾነት ቪድዮ ኢና ክንገብር። እንታይ ንሱ ኸዓ እዚ ናይ ሎማዓንቲ ሪፖርት እዩ። ኣሕዋት፣ እቶም ብዙሕ ኣብዚ ቻነል ዝገበርኩም እቲ ቀንዲ ትከታተልዎ ኢኹም ተስፋ ይገብር። እቶም ሓደሽቲ ኸዓ ተመሊስኩም ነቲ ዝሓለፈ ቪድዮታት ክትሪእዎ ደስ ይብለና። ሶ ብዛዕባ ኢኮኖሚ ኢና ንእሽተይ ክንዛረብ፣ ማይክሮ ኢኮኖሚክስ ኢና ሎማዓንቲ ንእሽተይ ክንዛረብ። ቪድዮ የብለይን፣ ኣብ ኮንቪነንት ቦታ ኣይኮንኩን ዘለኹ። ሶ እቲ ዝቕባበ ዝበሃል ወይ ከዓ እቲ ኢንፍሌሽን ዝበሃል ሎማዓንቲ ጸብጻብ ወይ ከዓ ሪፖርት ነይሩ እዩ። እቲ ዝቕባበ ወይ ከዓ ኢንፍሌሽን ዋጋታት ናይ ንብረት ምውሳኽ ማለት እዩ። ስለዚ ናይ ወርሒ 11 ወይ ከዓ ናይ ኖቨምበር ንብረታት ናበይ ወሲኹ ዶ ኣይወሰኸን? እንተወሲኹ እቲ ዝመጽእ ካብዚ ተበጊሶም ስለ ዝኾኑ እቶም ፈደራልስ ኢንተረስት ዝውስኽዎ ነቲ ማርኬት ዘቐንዝዎ ዘለዉ። ስለዚ እንታይ ይመስል? ያ፣ እዛ ትሪእዋ ዘለኹም እያ ኮንሱመር ፕራይስ ኢንደክስ፣ CPI ከዓ ይበሃል ማለት እዩ። ትጽቢት ዝነበረ ነገራትና ኣብ ወርሒ ኖቨምበር ወሲኹ ክንብሎ 0.0 ማለት ኣይወሰኸን ዝብል ትጽቢት ነይርዎ። ኮይኑ ግን 0.1 ፐርሰንት ወሲኹ ማለት እዩ። ሶ ካብ ዝሓለፈ ኣይወሰኸን ነይሩ። ወርሒ 10፣ ኣብ ወርሒ 11 ቁሩብ ኣይ ቲንክ ሶ ናይ ሆሊደይ ናይ ታንክስጊቪን ናይ ገለገለ ይመስለኒ 0.1 ወሲኹ ማለት እዩ ነገራትና። ኮር CPI ዝበሃል ከዓ እዚ ነቶም ተኸታተሊ ምሳይ ትፈልጥዎ ኢኹም፣ ክትፈልጥዎ ትኽእሉ። ሓደሽቲ ቁሩብ ክብድ ክብለኩም ይሕዋት። ኮር CPI ዝበሃል ከዓ ብዘይካ ኤነርጂን መግብን ነገራትና ትጽቢት ማርኬትና 0.3 ክውስኽ እዩ ትጽቢት ነይሩና፣ 0.3 ከዓ ወሲኹ። ጽብቕቲ። CPI ወካ ካብ 12 ማንዝስ ማለት ካብ ወርሒ 11 ዝሓለፈ ዓመት 2022 ክሳብ ወርሒ 11 2023 CPI ወይ ከዓ ኢንፍሌሽን ወይ ከዓ ዝቕባበ ነገራትና ኩሉ ብሓፈሻ ናብ 3.1 ጥራይ እዩ ወሲኹ፣ ወሪዱ። ካብ 9.1 ወይ ከዓ ካብ 8 ነጥቢ፣ ካብ 7 ነጥቢ ወሪዱ። ስለዚ ዝቕባበና ወይ ከዓ እቲ ኢንፍሌሽን ኣብ ጽቡቕ ኩነታት ይርከብ ማለት እዩ። ኮር CPI ዝበሃል እዚኣ እቶም ፈደራልስ ዝደልይዋ እዮም ኣሕዋት። ፈደራልስ ዝደልይዋ እንታይ ኮይና ኣላ? 4.0 ትጽቢት ነይሩና፣ 4.0 ስቲል ኣሎ። ክትውስኽ ክትቅንስ ነይርዋ ቁሩብ ንዝብል ሕቶ እያ ክትቅንስ ነይርዋ። ኮይኑ ግን ኣይቀነሰትን፣ ዕድል ኣይገበርናን ማለት እዩ። ስለዚ እዚኣ እዛ 4.0 ዘላ ናብ 2 ፐርሰንት ኣከባቢ፣ ክልተን ገለን እንድሕር ኮይና እዮም ጠጠው ነብሎ ዝብል ፈደራልስ ተዛሪቦም ኣለዉ ማለት እዩ። ሶ ብሰንኪ እዚ እዚ ኩሉ ንህለኩም እዚ እቲ ዳታ ሪፖርት እዩ ማለት እዩ። ምናልባት እቶም ትፈልጥዎ እዚኣ ኩሉ ሻዕ ስለ ትፈልጥዋ እየ። ንኣብነት ሸልተርስ ገዛውቲ ክንደይ ወሲኹ ንዝብል ኣብ ዝሓለፈ ወርሒ ኣብ ወርሒ 11 0.4 ረኣይዎ። ሸልተርስ ኩሉ ሻዕ እንዳወሰኸ ዝወስኽ ዘሎ፣ እንዳወሰኸ ዝወስኽ ዘሎ እዩ። ስቲል ካብ ዓመት ናብ ዓመት 12 ማንዝስ ከዓ 6.5 ወሲኹ ማለት እዩ። ሶ ሸልተርስ እቲ ኩሉ ሻዕ ባይን ሃውስ ምግዛእ ገዛ ኢልና ሞር ንዛረበሉ ራእየ። ተኻራይ እንድሕር ኮንካሲ እንዳወሰኸ ነገራትካ እዩ ዝውስኽ ዘሎ በሃልቲ ኢና ማለት እዩ። ሶ ካልእ ሓዳሽ መኪና እንድሕር ኣብ ሰዓት እዚ ናብ ኔጌቲቭ 0.1 እያ ኣብ ወርሒ 11 ማለት እዩ። ናብ ዩዝድ ዝኾነት መኪና ወይ ከዓ ትራክስ ከዓ ጽቡቕ ነገራት ትመስል ኣሎ፣ ኔጌቲቭ 0.1፣ እዚ ቀኒሱ ጽቡቕ። ሶ እዚ ኩሉ ሓደ ብሓደ ዝርዝር እዩ፣ ግን ሓፈሻዊ ነገራትና ኩሉ ናይ ወርሒ ሙሉእ 3.1 ጥራሕ ይወሲኹ። እዚ ንምንታይ እዩ ሪፖርት ዝገብረልና ዘሎ ደስ በለኒ ዝብል ሕቶ፣ ንሕና ጽባሕ ፈደራል ዕለት 13 ጽባሕ ወሰኽ ኢንተረስት ክገብሩ ድዮም ኣይገብሩን? ወለድ ምውሳኽ ማለት ከዓ ነቲ ማርኬት ቃንዛ ማለት እዩ። ስለዚ ኦቨርኦል ኣብ ኣኮርዲንግ ቱ CME ፌድ ክንርኢ ከለና ጽባሕ ኣይውስኹን እዮም፣ ቴክኒካሊ ኣይክውስኹን እዮም። ስለዚ ማርኬትና ናብ ኮንትሮል ገይሮሞ እዮም፣ ኢንፍሌሽን ወይ ከዓ ዝቕባበ ኮንትሮል ገይሮሞ ይመስለዉ። ስለዚ ናብ ጽቡቕ፣ ናብ ኦፖርቹኒቲ፣ ናብ ጽቡቕ ገጽና ኢና ንኸይድ ዘለና ማለት እዩ። ሶ እቶም ዘይትፈልጥዎ ፕሊስ ኣሕዋት ነዚ ከምዚ ሪፖርት ከከይድኩም ረኣይዎ። ኩሉ ሻዕ ወርሓዊ ንሕልፎ እዩ። ትጽቢትና ኣብ ጥሪ ኸ ክውስኹ ንዝብል ሕቶ ኣብ ጥሪ እውን ስቲል ኣይወስኹን እዮም። ክሳብ ሕጂ እዚ ክንድዚ ይኸውን ወለድ ተወሲኹ ኣሎ ኣብ ማርኬት ካብ 5.25 ክሳብ 5.50 ናይ ፈደራልስ ወይ ከዓ ሰንትራል ባንክ ጥራሕ እዩ። ሶ መዓስ ደኣሎም ነዚ ክቆርጽዎ ክጅምርዎ ንዝብል ሕቶ ኣኮርዲንግ ቱ ናይ እዚኣ ሪፖርት ናይ ሎማዓንቲ CME ግሩፕ ካብ መይ ጀሚሮም፣ ካብ ወርሒ 5 ንዓመታ 2024 ጀሚሮም ናይ 0.25% ክቕንሱ እዮም ኢንተረስት ወይ ከዓ ወለድ። That is good hint, good school፣ ፅቡቕ ነገር ማለት እዩ፣ ፅብቕቲ። ስለዚ ካብ ወርሒ 5 ገፅናሲ ኣንፃር እቲ ዝኸድዎ ነበሩ ክኸዱ እዮም። ሽዑ እቲ ቀንዲ ዝመፅእ ናበይ ኢና ክንከይድ? ንዕኡ ኸ ነዚ ሞርጌጅ ሬት እንድሕር ንኣብነት ናይ ንስኻ ሓንቲ ገዛ ክትገዝእ ተደሊኻ ድዩ፣ ነገር መኪና ክትገዝእ ተደሊኻ ድዩ፣ ከይዱ ናብ ማርኬት በቲ ዝቡኻ ወለድ ለሰይ ንኣብነት ጅራይ 8% ነበረ፣ ናብ 7 ገፁ ወሪዱ ኣሎ። እዚ ፅቡቕ ነገር እዩ። ስቲል ሕጂ እውን ስላይትሊ ኢንክሪዝ ይብለና ኣሎ፣ ፖዚቲቭ ወይ ዘሎ። ስለዚ ካብታ 7.09 እውን ዳውን ገፃ እያ ክትመፅእ ማለት እዩ። ማርኬትና ተሓጒሱ ኣሎ ብናይ ሎሚ ሪፖርት። ንምንታይ ተሓጒሱ? ፅባሕ ፎር ሹር ፌደራል ኢንተረስት ሃይክ ወይ ከዓ ኣይክውስኹን እዮም ዝብል ግምት እዩ ዘለና ማለት እዩ። ሶ ጀነራል ናብዚኣ ንእሽተይ ነጥቢ ኣብ ቅድሚ ምኻደይ ክሃርማ። ስለዚ ስለምንታይ እዚ ኣርባዕተ ደረጃታት፣ ንኢንፍሌሽን ንዝቕበባ ኣርባዕተ ደረጃታት ተወሲኑ። እዚ ኣርባዕተ ደረጃታት ክብል ከለኹ ዝቕባበ ስለተረኣየ ኣብ ማርኬት ኩልና ዕልቕሊቕና ኣብ ማርኬት ምስ ከድና፣ ኣብ ዕዳጋ ምስ ከድና እቲ ንገዝኦ ነገራት ኩሉ ሃይ ኮይኑ ዶ? ሃይ ብምዃኑ ፌደራል ስጉምቲ ዝወሰድዎ እዩ እዚ። ንዕኡ ነቲ ዝቕባበ ንምቕናስ ዝወሰድዎ ክልተ ነገር ስጉምቲ ይወስዱ። ሓደ QT ዝበሃል እቲ ገንዘብ ካብ ዕዳጋ ምውፃእ ምዝቋቕ ማለት እዩ። ክሳብ 9 ትሪልዮን ነበረ፣ ዳርጋ 120፣ 140 ኣብ ወርሒ እንዳውፅኡ የውፅዎ ኣሎ ስቲል። እቲ ካልኣይ ኣሰራርሓ፣ እቲ ሞኒተሪ ፖሊሲ ካልኣይ ኣሰራርሓ ናቶም ከዓ እንታይ እዮም ዝገብሩ? ነቲ ኢንተረስት ወይ ከዓ ነቲ ወለድ ይውስኽዎ። ምኽንያቱ እቲ ወለድ እንድሕር ወሲኾሞ ንስኻ ኸይድካ ካብ ዕዳጋ ክትገዝእ ኣይትኽእልን፣ ጠጠው ትብል ኣለኻ። ገንዘብ እንታይ ይገብር ኣሎ? ኣብቲ ማርኬት ገንዘብ ንክሓፅር እቲ ዕላማ። ስለዚ ቀዳማይ ደረጃ እንታይ ገይሮም? Federal Reserve initially raising interest rate፣ ኢንተረስት ሬት ወሲኾም መጀመርያ ማለት እዩ። 0.75፣ 0.75 ስቕ ኢሎም ወስኹ ነይሮም፣ ምኽንያቱ ሃይ እዩ ነይሩ። ሶ ካልኣይ ደረጃ ኸ እንታይ ኮይኑ? ካብ 0.75 ናብ 0.5 ክቕንስሉ ጀሚሮም፣ ምኽንያቱ ማርኬት እንዳተረጋግአ ክረጋጋእ ጀሚሩ። ደን ሽዑ ቀፂሎም ናብ 0.25 ወሲኾም። ሶ እዚ ክልተ መስርሕ እዚ ኦልሬዲ እዚ ክልቲኡ ኢትስ ዳን፣ ወዲኡ ኣሎ። ኣበይ እዮም ዘለዉ? ኣብዚኣ ሳልሰይቲ እዮም ዘለዉ። እዚኣ ሳልሰይቲ ንህላ ጠጠው ኢሎም ኣለዉ። ሕጂ ኣይወሰኹ ኣይቀነሱ፣ ጠጠው ኢሎም ኣለዉ። በታ ጠጠው ኢሎማ ዘለዉ ክቕፅሉ ድዮም ንዝብል ሕቶ we don't know yet። ኣኮርዲንግ ናይዚ ንሪኦ ዘለና CME የስ ጠጠው ኢሉ ኣሎ። ዋላ እውን ኩሎም ኢንቨስተርስ እንታይ እዮም ዘለዉ? ድሕሪ ሕጂ ፌደራልስ ኣይወስኹን እዮም። እንተዘይወሲኾም ንማርኬትና ፅቡቕ እዩ። ምኽንያቱ ናህና GDP 4.9% ይወሲኹ ኣብ ዝሓለፈ Q3 ተሪኢኹሞ ማለት እዩ። ምናልባት Q4 ኣብ ጥሪ ዝመፅእ ፀብፃብ ክንሪኦ ኢና። ናብ 1 ፖይንት ገለ 2 ፖይንት ገለ እዩ ዝመስል ዘሎ። እዚ ኩሉ ተደማሚሩ ኣብ ሰለስተ ኣለዉ፣ ጠጠው ኢሎም ኣለዉ። ሶ ሕጂ እንታይ ኣፅበ? እንድሕር ብሓቂ ጠጠው ኢሎም ናብዛ ራብዐይቲ ገፅና ኢና ክንከይድ። ራብዐይቲ እንታይ እዮም ከምፅኡ ማለት ፌድ ፔቪት ትበሃል ኣሎ። ፌድ ፔቪት ከዓ ምቁራፅ፣ ካቲን ክጅምርዎ፣ ክቆርፅዎ ክጅምሩ እዮም ማለት እዩ። That is the best time። ኣብዚ እንድሕር ኮይኖም the best time to invest, the best time to, you know, to look the opportunities ማለት እዩ። ማዕረ ማዕረ እዚ እንታይ ኣለና ንዝብል ሕቶ፣ ማዕረ ማዕረ እዚ ብዙሕ ነገር ይካየድ ዘሎ። ንኣብነት ኣንኤምፕሎይመንት ሬት ካብ ዝሓለፈ ተሪኢኹሞ ናብ 3.7% ዳውን ኮይኑ፣ ካብ ክንደይ? ካብ 3.9%። ዓዲ ውዕል ሰራሕተኛ 3.9 ነይሮም ሲ ድሕሪኡ ናብ 3.7 ወሪዶም። እዚ ብጣዕሚ ሓጋዚ ኣይኮነን ንፌደራልስ፣ ምኽንያቱ ብዙሕ ሰብ ኣንኤምፕሎይመንት ይደልይዎ ኣለዉ ኣብ ሰዓት እዚ። ብዙሕ ሰብ ስራሕ ዘይብሉ ክውዕል ይደልይዎ ኣለዉ፣ ምኽንያቱ ገንዘብ ክጨናነቕ እሞ ነቲ ኢንፍሌሽን ነቲ ዝቕባበ ጠጠው ንምባል እዩ እቲ ዕላማ። ምኽንያቱ ናይ ኖቨምበር ሲ ዊክሊ ክንርኢ ከለና ብዙሕ ሰብ ሰራሕተኛ ናብ ስራሕ ተመሊሱ ማለት እዩ። That's why ዓዲ ውዕል ናብ 3.5 ቀኒሱ። ሶ እዚ ዘምፅኦ ቴክኒካሊ ነቲ ማርኬት ፈሪህና ነርና ኢና፣ ግን ፅባሕ ኣይክውስኹን እዮም። ብዝያዳ ፅባሕ እውን ዝበለፀ ሪፖርት ክህልወኒ፣ እንታይ እዮም ክምፅኡ፣ እንታይ ይመስል፣ ናበይ ኢና ክንከይድ፣ እንታይ ክንቅፅል ኢና እውን ፅባሕ the best ሪፖርት ኣለና። ፌደራልስ ክህቡና እዮም፣ ግምት ክህቡና እዮም ኣሕዋተይ። ናበይ ናይ ዕድል ኢና ክንከይድ፣ በቃ ማርኬትና ሲ ናይ 2024 ናበይ ገፂኡ ክኸይድ ንዝብል ፅባሕ ስፍሕ ብዝበለ ኣብ ኦፊሰይ ኮይነ መግለፂ ክገብር እየ። ሕጂ ግን ወፅየ ስለ ዝኾንኩ እየ ንእሽተይ እዚኣ ክበኩም። እታ ሪፖርት ዘለመድኩኹም ክትሓልፈኩም የብላን ንምባለ። እቶም ትፈልጥዋ welcome። I'm happy, you should happy too. Stock market investors, you should green። ትማሊ ይኹን ሎሚ ይኹን ፅቡቕ ዝኾነ ግሪን ክኸውን ክኽእል ኣለዎ ናይ ስታክ ማርኬትና። ምክንያቱ was good, the data is good, the data is good. See, all green, all green, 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 green ማለት except እንታይ እዩ not happy for sure. Bond is not gonna happy. ቦንዲ 10 year treasury bond ናብ 4.21 ተመሊሱ። እዚ ኣንጻር ናይቲ ሬት ዝኸይድ እዩ። Yes, we had it almost 5 ነይሩ። So ማርኬትና ኣብ ምርግጋእ እዩ። ሕጂ እንታይ ኢና ክንፈርህ ዘለና? ምናልባት ረሲሽን ካይንርኢ፣ ረሲሽን ካይንርኢ እንተዘይኮይኑ ኢንፍሌሽን ድሕር ተቆፃፂሮሞ it's time what, my friend? ክረዲት ስኮርካ ንፁር ክኸውን ኣሎ። ንኢንቨስተር ተኾንካ ከዓ ኢንቨስት ትገብር ተሊኻ እንተተኻኢሉ ገንዘብካ ክትውስኽ ኣለካ ማለት እዩ። ፋይናንሻል ኣድቫይዘር ኣይኮነን። I'm not finance advice ኣይገብር ዘለኹ። This is micro economy. ነቲ ኢኮኖሚ በዚ እዩ ዝኸይድ። This is the most important. ብዛዕባ ስታክ ንምህር ኣለና፣ ብዛዕባ ሪል ስቴት ንምህር ኣለና፣ ብዛዕባ ክሪፕቶ ንምህር ኣለና። ብዙሓት መምሃራን ሓበሻ ትግርኛ ዝዛረቡ ወፂኦም ኣሎ። ግን እታ ቀንዲ እታ ዓንቀፅ እዚኣ ሪፖርት እዚኣ እዛ ናይ ሎማዓንትን እዛ ናይ ፅባሕን በዚኣ ማርኬት ትኸይድ ማለት እዩ። እንድሕር ማርኬት ሕማቕ እንተልዩ ናይ ዘዋፈርካ ኣይኮነን። So you have to read እቲ ማይክሮ ኢኮኖሚክስ፣ እቲ ኒውስ ወርሓዊ እቲ ዝመፅእ እቲ 101 ክትፈልጥዎ ይላቦ። ከም ልሙድ ምሳኹም ፀናሕኩ ደስ በለአ ሰሰናዩ ንዓኹም። I think so, yeah. ኣይረኣኹምን ይመስለኒ ናይታ። Let me see, let me show you this. I thought the ናይ ስታክ ዘርኣኹም መሲልኒ how it looks. So it looks green ኣሕዋት፣ ትራይዎ ትሪኦ ኣለኹም። Yes, it just all green. Market is happy, right? Market is happy. እንታይ እዩ ሃፒ ዘይኮኑ? እዚ ቦንድስ፣ ቦንድስ ኣንጻር ናቱ እዩ። ምክንያቱ ትሬጀሪ ቦንድ 4.21 እዩ። ፅባሕ ኣይወስኹን እዮም ኢሉ ኣለዎ ማለት እዩ። ምዚ ዝተኣሰር ቦንድ እንታይ እዩ? ትሬጀሪ ቦንድ እንታይ እዩ? ኩሉ ሻዕ ንዛረበሉ ኢና። እዚ ልቃሕ ንመንግስቲ ትህቦ ገንዘብካ እዩ። So the way it is ናቱ ኤክስፕሌን ድሓን ኣብዚ ኣገዳሲ ይኮነን። ኣብ ዝሓለፈ ቪድዮታተይ ክንደይ ግዜ ተቐሊስና ኣለና። I'm so happy, guys. Thanks so much. ዋላ ሕቶ እንተበልኩም ኣይክምልሰልኩምን እየ። ፅባሕ ግን ናይ ፅባሕ ፌደራልስ እንታይ ከም ዝገብሩ ፅባሕ ሪፖርት ኣዝያ ኣገዳሲ ኢና። ካብ ኩሉ እንታይ ኣለና? ዳታ ኣለና። ንዝመፅእ ናይ ዝመፅእ ዓመት ከመይ ከም ንኸይድ ማርኬትና ክመፅእ እዩ። So ፅባሕ ይራኸበና። Thanks so much. Love you all. I gotta go. Bye.